ተባእሰኒ ዘላ። ግን መምራ ኣፈወርቂ ዳህላክ ግን ከንፈራ ኣርተፊሻል እዩ። ባዕሉ ይፈልጥ። ዋይ ንዳህላክ ክፈትዋ ማለት ባዕሉ ዲ ይፈልጥ። ዋላ እቲ እውን ሕብጥብጥ ናቱ ኣርተፊሻል። ባዕሉ ይፈልጥ፣ ባዕሉ ይፈልጥ። ዳህላክስ ዋላ እቲ ትኸዶ ጎደና ክፈትዎ እየ። ኣፈወርቂ ንዓንዶ ቁም ነገር ግበር። ኣነይ ክካፍላልካ ኣብ ሓንቲ ገዛ ዝኸፈተት ኣብቲ ዓዲ ዘለኻዮ ኣብ ወርሒ ክልተ ግዜ ክካፍላልካ። ኣብ ወርሒ ክልተ ግዜ ክካፍላልካ ኣብቲ ዓዲ፣ ላ ላ ላ፣ ሕጂ መፅኻ ክልተ ግዜ ክካፍላልካ ኣብ ወርሒ ኣነይ ባዕለይ ብገንዘበይ ኣብኡ ዘለዋ ብገንዘብ ዝሰርሓ እንታይ ይመስለካ? ዋ ወዲ ሓጂ ሞይተ ይውዕላ። ምሽ ኣብ ዓዲ ጥልያን ከምኡ ጌርካ ነርካ? እሞ ክሕነቕ ቀሪበ ነይረ። ኣፈወርቂ እዚ ህይወተይ ገድፋ ቀሪበ ነይረ። እዚ ዓሲር ከምቲ ናይ ዓብዱ ድሪስ፣ ዓብዱ ድሪስ ትፈልጣ ድኻ? ኖ ኖ፣ ስማ እዩ። ዓብዱ ድሪስ ትፈልጣ ድኻ? እታ ላዕሊ እንዳ ዓሲር ገለ ትፈልጣ ድኻ? ኣበይ ማለት እዩ? ኣብ ጊንዳዕ። እንዳ ባቱግ ዝነበሮ ጆን ዮሃንስ ዝብልዎ እንዳ ጫማ ትፈልጦ ዶ? እወ። ንዕኡ ሓደ ግዜ ብኸምኡ ሒዝናዮ ነርና ብስርቂ። እዚኣ ትሪኣ ኣለኻ መምህር ኣፈወርቂ፣ እዚ ዓሲር ሕጂ ናይ ኣናናስ እዩ፣ እዚ ኣናናስ እዩ። እዋ። ይበላ። ፓርኮ መዞርያ። እዚኣ ሕጂ እንተሰቲኻ፣ እዚኣ ሕጂ፣ እዚኣ ኣናናስ እያ እዚኣ። እዚኣ ከኣኒ፣ እዚኣ ትሪኣ ኣለኻ ከኣኒ ካልእ እያ ማለት እዩ። ቱፋሕ ኣኽደር እዩ። እዚኣ ከኣኒ ማንጋ እያ ማለት። እዚኣ ኣናናስ እያ፣ እዚኣ ማንጋ እያ። እዚኣ ማንጋ እያ፣ እዚኣ ኣናናስ እያ። እዚ ከኣ መምህር ኣፈወርቂ፣ እዚ እንተሰቲኻ በቃ ኤርትራ ትበሃል ሃገር ትርስዓ። ነብስኻ ትርስዕ። እዚኣ ሓንቲ ተሰቲኻ ትሪኣ ኣለኻ፣ ክሓፍስ መዓት ትሪኦ ኣለኻ። ዋ። ምሽ ጉዕ ትበልዓለይ ቀጻሊ። እዚ ኤነርጂ ከኣ ስተ፣ እዚ ኤነርጂ ከኣ ፓወር በቃ። ኣነ እዚ ተሰትየ ኣይድቅስን እየ ሕጂ። ኣይድቅስን። በራዲ ወዲ ሓጂ ሓወይ፣ በራዲ። ና፣ ና፣ እዚ ፓወር እዩ፣ ፓወር፣ ፓወር። ትሪኦ ኣለኻ ፓወር ይብል፣ ተንብቦ ኣለኻ ኣብዚ? ወዲ ሓጂ ሓወይ፣ ሓቂ ዘረባ ኣነስ ይድቅስ እየ። ኤነርጂ ተንብብ ኣለኻ ኣብዚ ኤነርጂ ዝብል፣ ኣብዚ ኤነርጂ ዝብል። ኤነርጂ። እዞም ጀላፋት እንታ ኮንካ ገዲፍካዮም፣ ወዲ ዓፋር ደጊፍካ ነይሩ፣ እንታ ኮንካ ገዲፍካዮም። ኣነ ከምዚኣ ቢራ፣ ከምዚኣ ጥዒመያ ኣይፈልጥን እየ፣ መምህር ኣፈወርቂ፣ ክገርመካ። ወይ ወዲ ሓጂ ሓወይ፣ ኣነስ ቢራ ክፈቱ መዓት እየ። ገሊኦም ይብሉ ቢራ ምስ ጓል ኣንስተይቲ እያ ጥዕምቲ፣ ገለ ይብሉ። ከመይ እያ እዚኣ? ደስ ምንታይ? ጓል ኣንስተይቲ ተረኺብካ ዓቑቕ ክተብል ከለኻ እያ ጥዕምቲ ይብሉ። ዋ፣ ቢራ ሰቲ ወዲ ተባዕታይ ጓል ኣንስተይቲ ይዝክራኒ። ከመይ? ጠቕላላ፣ ጠቕላላ። ወይ ቢራ ክትፈቱ እዚኣ ቢራ፣ እዚኣ ቢራ እንታይ ኣለዋ ጽቡቕቲ ነገር? መዓናጡኻ ይሓጽቦ እዩ። መዓናጡኻ ይሕጸብ። ወላ እቲ ንብረትካ እውን ምስኡ ከም ሓረግ ይቅጽል ኢሎሞ፣ ይኸይድ፣ ንቕድሚት ጥራይ ይኸይድ። ንቕድሚት ጥራይ ይኸይድ። ቢራ ትሰቲ ተኾንካ ግደፎ ካልእ ነገር እዩ። እዚ ኤማ ወዲ ኣስገደ ርኢኻ ኣለኻ፣ ኤማ? እዋ። ሓፍቱ፣ ሓፍቱ እየ ዝብላካ። በቃ ኣደይ ማርያም ትመስል። እንታይ ትብል? ናይ ብሓቂ ንዓ ተሪኢኻ በቃ ኣደይ ማርያም ዘይረኣኽዋ ኣይትብልን እያ። ኣበይ ኣላ? ኣብ ካሊፎርኒያ። ሂማን ትራፊክ ገንዘብ ገይሮም ገለ ይሽቅጡ ኾኑ። ኖ፣ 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 እዚኦም ግደፍ፣ እዚኦም እንዳ ኣባሓጎና እዮም፣ ግደፍ። ዋላ ሓንቲ የብሎም እዚኦም፣ እዚኦም ጽሩያት እዮም። እንታይ ደኣ ጀልጀላት ዝብለኩም መዓልታዊ ጽላእኩም ካብ መዓት እዩ ነዞም ስለ። ኖ፣ ኖ፣ ጸላእናኒ። ንዓይ እዩ ዝብለኒ እኮ። እዚ ዓሊ ፎርቶ ዝበሃል ኣለካ፣ ካብ ሓደ፣ ካብ ዓዲ ንፋስ፣ እዚ ኤማ ሰጒግዎ ይንፈልጠካ ኢና፣ ኪድ ኣምሓራ ኢኻ ኢልዎ። እዚ ዓሊ ፎርቶ ፈሊጥካ ኣላ፣ እዚ ማለት ከነእትዎ ኢና፣ ጽናሕ እስኪ። ንስተመክሉ። እዚ፣ ኖ፣ ኖ፣ እዚ ተጣይሱ እዩ፣ ካብ ኩሉ ወፂኡ፣ ካብ ኩሉ ተሰጒጉ። ሰበይቱ ኣብ ገዝኡ ኮፍ ኣቢሉ፣ ሰበይቱ ህግደፍ ኣብ ገዝኡ ኮፍ ኣቢሉስ፣ እንዳማቱ ሽወደን ከይዱ እንዳማቱ ኣንስቲ ይፈግእ ነይሩ። እንታይ ትብሎ እዚ ሕጂ? ሰበይቱ ዘይፈግእ ምስኡ ዘላ። ግርም ግን ተመስሎም ኣሕዋትና እተን ኣንስቲ ኣብ ገዛ ቀሚጦም ግርም ይብላ ደቂ። ደሓርካ ሰበይቱ ጓል ሰራየ እያ፣ ካባኩም እያ፣ ትግርኛ እያ። ዋው፣ ወተ ሰራየ ዘይኣትዎ ነገር ዘይብለን። ኣንታ ግን ኣፈወርቂ፣ ንሕና ዶ ንሕሸኩም ዋላ ናይጄርያ ኣፈወርቂ? ዋ፣ እዞም ቀቢላ ንሕና ባሕሽና። ናይ ብሓቂ ሳይሕ እዩ። ናይጀርያ ዳ ዋችን ዋ ወትና ወትና ብዙሓት ኢና። ሓደ ናይጀርያ ዓርከይ ኣሎ፣ ኣፈወርቂ፣ ከላለየካ ምስኡ። እዘን ኣዋልድኩም ደስ ኢለናኒ፣ ኩሉ ከዓ ካብአን ይምርዖ ኣሎ እሞ ኣነ ሓንቲ ኣስላም ካይተማስሉ ነበርዎ። እንተን ኣስላም ተን ካብተን ክርስትያን ርኢሎም እንተደልዮም። ሕጂ ሓንቲ ኣላለየዮ። ሓሳብ ህዝቢ ኣብ ወፂእካ ተዓድታት ሰብ ናይጀርያ በቃ ይውግናታ። ኣነ ወዲ ሰንዓፈ ዝብል ዝነበረ ከበይ ዝመፀ እዩ እቲ ደኣ? ራዲኦም ያኽን ዓረስ። ሓማሴናይ እኮ እዩ ሰንዓፈ ዝብለካ ነይሩ፣ ትፈልጦ እንዳ ሓማሴን እኮ እዩ። ዓዲነ ጋዛ። ሓለግ ዝገበረ ወዲ ሰንዓፈ የለን። ሓለግ ዝገብሩ ሓማሴን እዮም ኣብዚኣቶም ዝስቆሩ። እንታይ ዓይነት ረሳሕ ትብሎ እዚ ህዝቢ እዚ ምስ ናይጀርያ ዝርየልካ? ይገርም። ወዲ ሓጂ ርስታይ። ሓደ ሓደ ግዜ ስንድዕላዲአን ዘረስሓት ሪኣ ንዓል ሰራቂ። ያዚ ህዝቢ ትግርኛ ዘፀንስ ፅቡቕ ነይሩ ንዓል ኣቦኹ። ወዲ ሓጂ ዓርከይ እንታይ ዳርጋ ገብረ ኣነንያ መሲልካ ጠጠው ኢልካ። ካባይ ዲኻ ወይስ ክስማዕ ዘለዎ? ክልተ ሓደ። ክስማዕ ዘለዎ። ዳሓጂ ዓርከይ ከይድካ ፀኒሕካ። እወ፣ ከይደ ፀኒሐ። መምህር ኣፈወርቂ፣ እዚ ወዲ ሳሕል እትወኒ ናይ ኣፈወርቂ ሓንቲ ሓዳሽ ነገር ኣላ ክነግሮ ብላ ኣሎ። ክነእትዎ ዶ? እትዎ ምሽኪን እዩ። ኣነስ በቃ ፈትዎ መዓት እየ ዳውዲ። ምሽኪን እዩ፣ ምሽኪን። ይግደፍ እንዲ ኮን ስእሊ ናይ መን ሒዙልካ መፂኡ ትሪኦ ዘለኻ? ወይ መን በቃ ኣነ ንስያስ ፈትዎ መዓት። ኮረኔላት፣ ኮረኔላት ናይ ሜዳ ወዲ ኣፊ ሓወይ። ሰላም ወዲ ሓጂ፣ ወዲ ሳልሕል። ሰላም፣ ራዮ ሰላም። ከረባቱ፣ ንሱ ራዮ ከረባቱ። ኣበይ ይሰርሕ ትፈልጥ? ማሳጅ እዩ ዝገብር ንደቂ ኣንስትዮ፣ ማሳጅ፣ ማሳጅ እዩ ዝገብር ንደቂ ኣንስትዮ ራዮ። ክቡር፣ ንዓባ ክቡር ከም ኣቦታቱ ኣፊ ሓወይ፣ ከም ኣያታቱ ኣባ ጠራግ። እምካ በድላ፣ በድላ ኣይትከደኑ ምሽ ኢልናኩም፣ በድላ ተተኸዲንኩም ኣይትምፁ። ኣነስ ኣብዚ እስኪ ኣፈወርቂ ሓወይ ክሓቶ ንወዲ ሓጂ ምናልባት ክትሕግዞ ትኽእል ኢኻ። ትማሊ ምስ ሰዒድ ተወካሊ ዝቐጻል ኣብዛ ሌንቀና ኣምፂኦሞ ዘለዉ ንሕና ደቂ ሰምሃር ገለመለ ይብላ ኣለዉ። ኣብ ሰምሃር ሕጂ ብዙሕ ተቃወምቲ የለዉ። እሱ ኣታ ኣፈወርቂ ኣብ ሓንሳብ፣ ሓንሳብ ክትቅጽል እያ፣ ወጥዕና ጽናሕ። ወዲ ሳሕል ሓንሳብ ክትሓትት እያ፣ ሓንሳብ ጽናሕ፣ ሓንሳብ ኣፈወርቂ ንዓኻ ክዛረብ። ኣፈወርቂ ንስኻ ጉዕ እናበላዕካ ምዕጉርትኻ ርኤ። እዚ ኸኣ እንዳ ማክዶናልድ ይሰርሕ፣ ማክዶናልድ ከኣ መግቢ ክቡር እዩ። ማክዶናልድ ራዮ፣ እቲ መንጋጉ ራዮ፣ መንጋጉ ራዮ፣ ራዮ ኣዕጽምቲ ናይ መንጋጉ ሓደ፣ ክልተ፣ ሰለስተን ፈረቓን እያ ዛላ። ሰለስተን ፈረቓ መንጋጉ ይረአ ኣሎ። ቀጽል ሕጂ ወሳሕል ሚት ኣላ ክፈቶ። ጀነሬሽን ናተይ ሕዚ ይመጽእ፣ ናተይ ሕዚ ዝመጽእ። ኣይበልዕን እየ ኣብዚኣ። ሕጂ ኣብዚ እስኪ ኣፈወርቂ ሓወይ ከመይ ኮይኑ ይስምዓካ? ብዘይ ቃል ዓደብ ኣነ ኣፍ ንምንታይ ድዩ እቲ ሓቂ ስለ ዝዛረብ፣ ኣነ ኩሉ ግዜ ሰብ ዋላ ተተጋገየ ሰብ ዝቐተለ ሰብ ኣነ ተጋገየ ሰብ ቀቲለ ኢሉኒ ዋ ነርና እንዲና። በቃ ምሕረት ኢኻ ትህቦ። ፓስተር ዓወት ኣድሚን ክበካ እሞ ዓወት። ኣታ ሓወይ ኣብዞም ናይ ደቂ ሰምሃር ዝብልዎ ዘለዉ ሰዒድ ተወካሊ። Thank you, thank you፣ ወዲ ሓጂ ኣብ ሰምሃር ንሕን ሕጂ ኦኬ። ኣብ ዞባ ሰሜናዊ ቀይ ባሕሪ ተቃወምቲ ኣለዉ። ኣታ ንዓውረት በጃ ጉዳይ ስራሕካ ግበር ፓ። ስኢልካ ሰምሃር ሰምሃር ትብል። ወዲ ኮይ እንታይ ዋላ ካባ። ወዲ ኮይ። ቀጽል ምስ ዓወት ኣፈወርቂ ኣድሚን ሙሉእ ኣለካ። ኣነ ሽጋራ ስሒበ ኣብቲኣ ክመጽእ እየ፣ ሽጋራ ስሒበ እየ። ወዲ ኮይ እንታይ ኣዛ ለጎጭዋ እተን ዓድታት ሃቡና ኢልና ኣብ ኣብዮም። ወዶሞይ ሰላም። ከምኡ ኢሎም እተን ዓድታት ሃቡና ደሓን ክንኣምነልኩም ኢለ። ግደፎም ነዞም ለጎጭዋ እንታይ ገይሮም ኮይኑ? ኖ፣ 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 ኖ። ኣወል ስዒድ ኣብ ኤርትራ ኮይኑ ኢሉ ከማሉ ገንዘብ ኣውፅኦምሎም ኣለዉ ኢሎምኻ። መን እዮም እዞም ለጎጭዋ? እቶም ህግደፍ ገንዘብ ኣውፅኦምሎም ኣለዉ። ክላ ሳክት ፍርሒ እታ ወዶም እንታይ ህግደፍ ደኣ ተወሳኾም እንታይ ገንዘብ ከውፅኦም? ግደፎም ይተኣከቡ፣ ብሲቪክ ማሕበር ክንእከብ ኢና ካብ ፖሊስ። እሞ ሓራይ ንፁራት ይኹና እተን ዓድታት፣ እተን ዓድታት ንፁራት ነቲ መንእሰይ።